بعد مزي تقاصصاري كونتات سرح شودن اب بيت تمرتي موعله حصانات زسرحو سرحتنياتات ناوتي مكلاخل فيروس كورونا بمنجد بيت تمرت قدالولم رئيتو اقربو وقع حد ኢትዮጵያ ናብ ሙሉእ ውግእ ናይ ምስጋር ዘለዎ ተቆሎ ዓበ ምዃኑ ይግለጽ ኣሎ ሰላም ናዓኹም ይኹን ክቡራት ተኸታተልቲ መደብና መደባት አልኮም ቢስትግርኛ ከመይ ቀኒኹም ንሎም ዓርቢ ዕለት 6 ሕዳር 2020 ዘዳለና ዜና ናብኹም ኮብለ ሰናይ ምክትታል ቤት ጽሕፈት ተቋጻጻሪ ኩነታት ስራሕ ሽወደን ማለት አርቤት ሚሊዮ ቫርኬት ኣብ ዞባ የምትላንድ ካብ ዘለው ሰራሕተኛታት መምሃራንን መውዓሊ ህፃናት ብዝቀረበሉ ጥርዓን መሰረት ለበዳ ቫይረስ ኮሮና ከም ዝተለኽፉን ዝጥርጠሩ ቆልዑ ኣብ ምእላይ መከላኸልናው ትግድነት ክቐርብ ብዝብል ተበጊሱ ወሃብቲ ስራሕ ነዚ ተኽእሎ ዘቕርብሉ ግዴታ ክህሉ ሓሳብ ከም ዝቀረበ ክፍለጥ ተኻኢሉ بمسارة تحابريتا ኣብ ብዙሓት መውዓሊ ህፃናት ቆልዑ ንምልክታት መልከፍቲ ለበዳ ኮሮና ዘመላኽቱ ተርእዮ ከም ዘርእዩን ብሰንኪ ዝኸኣ ሰራሕተኛታት ስጋኣቶም እንዳዓበየ ከም ዝመፀ ይግለጽ ኣሎ ይኹን እምበር ውሕስነት ሰራሕተኛታት መውዓሊ ህፃናት ንምርግጋጽ ዝኽእል በሃገር ደረጃ ሓደ መምርሒ ክመሓላለፍ ዝኽእል ሓሳብ ንመንግስቲ ከም ዝቐረበን ውሳነ ክሳብ ዝመጽእ ግን ነፍሲ ወከፍ ዞባን ማእከላት መውዓሊ ህፃናትን ነናተን ስርዓት ኣካይዳን ክኽተላን ከም ዝኽኣላ እቲ በዓል መዚ ኣፍሊጡ بقدامي منستر إثيوبيا دكتور أبي أحمد زمرحن نتهاجر زمرح زلو سلفي بلصقنا مس زباو منغستي كل التجراي زمرح زلو سلفي هو حتى زي مقداو كم زلو بترغاغامي كغلص دحر مصنح ابز قربا اوانا بزل عالم متفنان زلو وتهدراو ግጭት ገጹ ስለ ዘምርሐ ንመላእቲ ዞባ ኣብ ከቢድ ሓደጋ ዘውድቕ ብምዃኑ ማሕበረሰብ ዓለም ስጋቱ ይገልጽ ከም ዘሎ ተሓቢሩ ሚኒስትር ወጻኢ ጉዳያት ሽወደን አን ሊንደ ውድብ ሕብራት ሃገራት እንግሊዝን አሜሪካን ሓድነት አፍሪካ ሕብረት ኤውሮፓን ዓለም ለኻዊ ውድብ ሙጋድ ግጭታትን ዝርከብዎም ወገናት እቲ ኣብ ኢትዮጵያ ክልል ትግራይ አጋጢሙ ዘሎ ናይ ውግእ ዘምርሕ ወተሃደራዊ ምንቅስቓስ ኣዝዩ ከም ዘተሓሳሰቦምን ብቁልጡፍ ደው ኢሉ ናብ ዝርርብ ዘእተወሉ ኩነታት ክፍጠር ፀዊዖም ኣለው እቲ ሰላም ክፍጠር ትጽቢት ዝተገብረሉ ሽልማት ዝረኸበን ቀዳማይ ሚኒስትር ኢትዮጵያ ነታ ንኽልተ ዓመት ዝመርሓ ሃገር ምርግጋእ ከይፈጠረ ሕጂ ኸኣ ናብ ቁልዕ ውግእ ሕድሕድ ምእታው ዘተሓሳስብ ኮይኑ ከም ዘሎ ይንገር ናብ ሃገረ ሽወደን ዝኣትዉ ስደተኛታት ካብ መንግስቲ ናይ መነባበሪ ገንዘባዊ ሓገዝ ዝረኽቡ ምልከት ቋንቋ ሽወደን ከም ሓደ ኣገዳሲ ረቑሒ ንኽኸውን ብመንግስትን መሻርክቱ ዝኾና ሰልፍታትን ሓድሽ እማመ ንቤት ምኽሪ ሕጊ ሽወደን ከም ዝቐረበ ሚኒስትሪ ማሕበራዊ ጉዳያት ትማሊ ኣብ ዝሃቦ ጋዜጣዊ መግለጺ ሓቢሩ እዚ ቀሪቡ ዘሎ ሓሳባት ንመስርሕ ውህደትን ሰባት ናብ ዕዳጋታት ሽቕለት ንኽጽንበሩ ዝኽእል ምልከት ቋንቋን ዓቕምታትን ንምዕባይ ዝሕግዝ ብልሓት ምዃኑ ከም ዝተኣመነሉ እቲ መግለጺ ኣነጺሩ እቲ እማመ ነፍሲ ወከፍ ምልክት ቋንቋ ሽወደን ዘይብሉ ሰብ ኣብቲ ንስደተኛታት ዝወሃብ ትምህርቲ ቋንቋ ሽወደን ክሳተፍን ብኡቢሉ ድማ ናብ ዕዳጋታት ሽቕለት ከኣቱን ንምግባር ዝዓለመ መደብ ምዃኑ መንግስቲ ነጊሩሎ 12 ካብተን ኣብ ሽወደን ዝርከባ 21 ዞባታት ብዝሒናይቶም ብዝተፈላለዩ ምኽንያት ብሓደ ዝእከቡ ሰባት ኣብ 50 ሰብ ክድረት ከም ዝተወሰነ ኣውጀን ኣለዋ በዚ መሰረት ኣብ ዞባታት ስቶክሆልም ስኮነ Blekinge, Holland, Jönköping, Sörmland, Örebro, Östergötland, Uppsala, Värmland ከምኡን ክሮንበሪ ምዃነን ክፍለጥ ተኻኢሉ ብሰንኪ ደግሲ ለበዳ ኮሮና ተላዒሉ ዘሎ ሓድሽ ኩነታት ህዝቢ ነቲ ለበዳ ኣቃሊሉ ከይሪኦን ዕቱብ ጥንቃቐ ክወስድን ሰበስልጣን መንግስቲ ብተደጋጋሚ የዘኻኽሩ ኣለዉ ኩነታት መልከፍቲ ለበዳ ኮሮና ብዘሰክፍ ብዝሒ ይውስኽ ስለ ዘሎ ኣብ ልዕሊ ኣብያተ ምግብን መስተን ማእከላት ዕዳጋ ስፖርታዊ ኣዳራሻት ከምኡን ኣብተን ብዝያዳ በቲ ለበዳ ኣብ ዝተጠቃዓመ ምሕዳራት ዝርከቡ ኣብያተ ዕዮ ክሳብ 24 ሕዳር ኣብ ተግባር ዝጸንሕ ትርር ዝበለ መምርሒታት ተመሓላሊፉሎ ገለ ካብቶም መምርሒታት ሰባት ብውሕዱ ናይ 1 ሜትሮ ርሕቀት ኣብ ማእከሎም ከሉ ኣብ ቤት ምግቢ ዝርከብ መመገቢ ጣውላ ይኹን መዘናግዒ ቦታ ተረሓሕቆም ኮፍ ዝብሉ 8 ሰባት ጥራይ ክኸውን ዝብል ከም ዝርከቦ ክፍለጥ ተኻኢሉ كبرات تخاتلتنا ناب حصرت زينا كسغاغركم أستراليا نزيغاتاتا كتقربهم كابزمرصتهم 4 عينت كتابت حدا ابي كتابت حزبي ابي قربا غزي نموعلو كم زمدبتن يكون بر نبزح مهرتن زرغحن بزملكت بزحات زي تملسو عبيت حتتات كم زلو كيلاتات يزاربو ابي هاجر امريكا زغبر زلو بريزيدنتاو مرجا
ውጽኢቱ ገና ከምዘይ ተነጸረን ብፍላይ እቲ ኣብ ስልጣን ዘሎ መራሒ መንግስቲ ጸረ ሕገ ምርጫን ዲሞክራሲን እቲ ሃገር ብዘናሹ መንገዲ ንመስርሕ ምቁጽጻር ድምፂ ህዝቢ ንምትዕንቃፍ ዝተፈላለዩ ህውከት ዝጽሕትሩ ኩነታት ይገብር ከም ዘሎ ይዝረብ በአንጻሩ መቀናቀንቲ እቲ ፕሬዚደንት ዜጋታት እቲ ሃገር ዓቅልን ትዕግስትን ከዘውትሩ ይምሕጸን ፖሊስ ወደን ካብ ሓደ ኣብ ማሕበራዊ ገጽ ብዝተዘርግሐ መሸጣ መስተ ብምግዛእ ጥዕንኦም ኣብ ሓደገኛ ኩነታት ዝወደቁ መንእሰያት ብምጥቃስ ወለድን ሕብረተሰብን ኣብ ልዕሊ መንእሰያት ደቆም ምስትውዓልን ኣስተብህሎን ከካይዱ ምኽሪ ሂብሎም በመሰረት እቲ ሓበሬታ እቶም ነዚ ዘይተፈልጠ መስተ ሰትዮም ብከቢድ ሕማም ሓሚሞም ዘለዉ 4 መንእሰያት ከም ዝበጽሑን ካብ ዘይፍለጡ ነጋዶ ዝግበር ዕድጊ ደው ክብል እቲ ናይ ፖሊስ ሓበሬታ ኣመልኪቱም ኣብ መወዳእታ መተሓሳሰቢ ኩልኩም ኣብ ዝተፋላለየ ንግድን መውሃባ ኣገልግሎትን ዝተዋፈርኩም ትካላትኩምን ፍርያትኩምን ንምልላይ ይኹን ሓበሬታ ብመንገዲ ኣልኮምፒስ ትግርኛ ናብ ህዝቢ ክዝርጋሕልኩም ይኹን መዋዓውዒ ሬክላም ክግበረልኩም እትደልዩ ትካላት ማሕበራትን ውልቀ ሰባትን ብመንገዲ መሰንጀር ወይ እውን ኣብ ድሕሪ ገጽና ብዘሎ ኣድራሻና ክትውከሱና ንዕድም ንሎሚ ዘዳለናዮ ዜናዊ መሰናዶና ዞም ዝተኸታተልኩሞም ነይሮም ብሩኽ ቀዳመ ሰንበት ክኾነልኩም እናተመነና ኣብ ዝመጽእ ዜናዊ መሰናዶና ክሳብ ንራኸብ ሰሰናይ ንዓኹም تحنكنيو